زغري كواخبتي صالح الريس كيكيا صالح الريس كيكيا كم كلهم توم كدياتا فرت علت صالح الريس كيكيا ونكو أب سلام كاب سفر بتزملكو شدش عنقاتات بحانتي انكوا خبزي علل ورق نتعمل لا إرترا كاب حرقيقو كساب كرن زفلت كاب سرا بيتو زور سوسم كيكيا كاب زي سمع دارقا ربع زمن أو تصيرا الله بزيكا أسور قطر شدشة أبتاقنا نعام أدام كي بتصحى زباهاقان استقادل الله ناسنت أبتا لدتا بسيرو كعكوخا زحلنا ناسنت جناب عشلا أو عسرع عمتا نسا أسرع كساب لومي نابي أبلا انتاي رخبو انتاي بدلا بهوة تالودو زبلو حطوتات كي تمهلسو كساسي يبلو فرادي طبقا يبلو موقاتي أما كل حزبو تجاوي نفاس عالم تحرمو موقع بيأداو سلامة بشلقو تمت إلو ينبر بزيكا بيلا بيلو دهايو يلن أيكونندو صالح زاكل جغنا مينستر صالح أمباسادر صالح أبال هاجراو بايتو صالح أبال ماكلاي شماغل هكدف صالح زاكل تسويرو مرفت أفي أقوى كدل نبوريو نبور أبزيو الله هاجرنا إرتراغن إتو انكو نبور نزي نبور كم نبور مقبال ترايو صالح نابي أبيلو صالح انتاي كخونيو زفلت ألسانات كساب زملسا صالح من نبرا سيرس علبتاتنا خذكرو قدنيو إنه صالح الريس كيكيا زي دمت راديو إيرانايو صالح ود خرن كاب حرقيقو ناب كرن جعيزوم أمويا مشات المفراين أتان كاب توافرو رقبا سرابيت كيكيا أبشحن تشعات ميتن نار وعن تشعاتن أب كتما كرن توليدو سرابيت كيكيا بس أقو من لقسو من تراي زي كونه أب قديات حبرة سبوم بزيس آوتو مريح ترا سموم أملا إرترا وطرو قنونيو مباقتا درجات تمرتو وابي تمرت تمحاد ككتاتلن كلو قون فيدالات قرآنو نازنعو فريحا ربن هايمونتو لبونان زقسم نبرا ماكلاي درجات تمرتون أبكرن كسيلو أبكلاي درجة بيتمرتي حاسي داويت نايكالاي درجات تمرتو إنا تخاتاتلا انكالو دمايو أبتا شعو جيزي كاب كتماتات إرترا دارغا زيادة خلن كبهال بزخل درجة مدينة سورا زنبرت كرن بزعباتي تقادلون تقادلتن زي سمعه برقص كرن كم بعل أبونا إبراهيم سلطان زنبرولا أبوتا هقراو قالسي فولي سفرا زحزت كتما نبرت زي كم كالوت كتماتات هزب خرن أقدمو بهقنا صنة زحدرة أبيان مجزأت زرعي
ኮይኑ ብሰረዚ ናይ ኣይኑ ገዛእን ዝብል ኣብያ ዝተፈላለየ ግፍዕታት ዝተፈጸሞ እውን ነበረ። ነዛ ሓቂ ህልቂት ዖና ይኹን ንምስክር ኣብቲ ተሓይኤ ብኽፍልታት ተጓጃጅላ ሰውራን ምክያድ ዝሃቀነትሉ ወቕቲ ሳልሕ ምስ ልኡኻት ካልአይቲ ክፍሊ ተሓባቢሩ ናይ ከተማ ውዱብ ብምዃን ኣብ 1966 ቃልሱ ጀመረ። ርክቡ ምስ ኣብ ዑመር እዛዝ እትምራሕ ካልአይቲ ክፍሊ ኮይኑ በኣላይነት ተጋዳላይ ተስፋይ ተኽለ ከምኡ ተምሃሮ ንምውዳብን ምንቃሕን ተጊዩ ኣብቲ ናይ ማሕበር 7 ቅዲ ተኸቲሎም ዘዳለውዎ ንሓድሕዶም ብዘይፋለጡ 7 ኣባላት ዝቆማ ንሓድሕደን ዘይፋለጣ 7 ውሃዮታት እናጸፈኻ ዝግበር ውዳበ ሳልሕ እድሪስ ከኪያ ቀንዲ መራሕን ወዳብን ነበረ። ዝተፈላለዩ ብተሓይኤ ዝዳለው መጽሔታት ኣብ ምዝርጋሕ መልእኽቲ ኣብ ምትሕልላፍ ነቲ ውድብ ኣብ ምልእኣኽን ካብ ህዝቢ መዋጽኦ ገንዘብ ኣብ ምእካብን ድማ ነጢፉ ኣብቲ ናይ ሽዑር ንጥፈታቱ ዝነበሮ ተወፋይነት፣ ትጉህነት፣ ትብዓትን ርግኣትን ድማ ከም በዓል ዮሃንስ ፈርዲናንዶ ዝኣመሰሉ ብጸቱ ክሳብ ሎሚ ብተመስጦን ኣድናቖትን ይዝክርሉ። ሳልሕ ኣብ መሕለፍ ፈተና ብዘምጽኦ ውጽኢት ተሓጊዙ ንዝለዓለ ደረጃ ትምህርቲ ናብ ኢትዮጵያ ከምርሕ ነበሮ። ናብ ከተማ ባህሪ ዳር ብምምራሕ ድማ ኣብ ኮሌጅ ፖሊቴክኒክ ብኣግሮ መካኒክስ ተማሂሩ ተመረኸ። ሳልሕ ኣብ ኢትዮጵያ እውን እንተኾነ ምስ ሰውራ ኤርትራ ዝጀመሮ ንጥፈትን ውዳበን ኣይቋረጸን። ኣብ ባህሪ ዳርን ኣዲስ ኣበባን ምስ ዝነበረ ማሕበር ተምሃሮ ተጠርኒፉ ቃልሱ ኣብ መዲና ገዛእቱ እውን እንተኾነ ንምቕጻል ተቢዑ። ድሕሪ ምምራቑ ናብ ፋብሪካ ሽኮር ወንጂ ተመዲቡ ከም ኣግሮ መካኒክ ኮይኑ ናብ ስራሕ ዓለም ተጸንበረ። ኣብቲ ወጣሪ እዋናት ስርዓት ሃይለ ሥላሰ ብምንቅስቓስ ተምሃሮን ተደጋገምቲ ፈተነታት ዕልዋን ዝተቸገረሉ ወቕቲ ሳልሕ እውን ከም ዘመኑ ማርክሳውያን መጽሓፍቲ ኣንበበ እሞ ሸቃላይን ብርጅዋን ፈለየ እሞ ንጭቁናት ሓራም ውፃእ ዝብል ናይ ዘመኑ ጸጋማዊ ኣተሓሳስባ ኣማዕበለ። ኣብቲ ዝሰርሓሉ ዝነበረ ፋብሪካ ሶቪየታውያን ዜጋታት ይሰርሑ ነበሩ። መንግስቲ ሃይለ ሥላሰ እነ ሳልሕ ምዞም ሶቪየታውያን ዕላል ኣብዝሕለዉ ካብኣቶም መጽሓፍትን ጸጋማዊ ኣተሓሳስባን ይልቅሑለዉ ኢሉ ጠርጠረ። ኣብቲ ፋብሪካ ማሕበር ሰራሕተኛታት ነበረ። ሳልሕ ድማ ከም ሓላፊ ናይቲ ማሕበር ኮይኑ ብሰራሕተኛታት ተመርጸ። ጸኒሑ እቲ ማሕበር ኣድማ ኣካየደ እሞ ብቐደሙ ኣብ ዓይነቲ ስርዓት ኣትዩ ጸንሐ ሳልሕ ምሽድሸ ብጸቱ ካብ ስርሑ ከም ዝባረር ተገብረ። ንሓፂር ግዜ ኣብ ኣዲስ ኣበባ ተዓቐበ። ጸኒሑ ናብ ክልል ሓረርጌ ብምምራሕ ኣብ ግላዋ ትበሃል ከተማ ብሞያ መምህርና ስርሑ ቐጸለ። ሳልሕ ካብ 1973 ክሳብ 1975 ከም መምህር ኮይኑ ሰርሐ። ምስ ሰውራ ኤርትራ ዝነበሮ ርክባት ኣይበተኸን። ናብ ሜዳ ተሰሊፉ እጃሙ ኸበርክተሉ ዝኽእል መንገድታት ካብ ምሕሳብ ኣያቋረጸን። ኣብቲ መምህር ኮይኑ ዝሰርሓሉ ዝነበረ ወቕቲ ናይ 3000 ዓመታት ታሪኽ ኣለኒ ዝብል ንጉሳዊ ስርዓት ኢትዮጵያ ብወተሃደራቱ ተዓልዩ ወተሃደራዊ ስርዓት ደርግ ናብ መንበር መጸ። ሃፀይ ሃይለ ሥላሰ ድማ ናብ ማሕዩር ትሕቲ ምድሪ ተወርወረ። ማርክሳዊ ኣተሓሳስባ ኣለኒ ብምባል ናብ ስልጣን ዝመጸ ደርግ ገና ካብ ፈለምኡ ነቶም ንስርዓት ሃይለ ሥላሰ ሃዊኾሞ ዝነበሩ ምንቅስቓሳት ሰራሕተኛታትን ተምሃሮን ንምዕፋን ተጓየየ። ሳልሕ ካብቲ ዓፈና ኣምሊጡ ብመንገዲ እቲ ዝምህረሉ ዝነበረ ሓረርጌ ኣቢሉ ናብ ሃገረ ሶማል ኣምርሐ። ኣብ ሶማል ግን ጽቡቕ ኣይጸንሖን። ምፍንጫል ተሓይኤ ኣብ ጦር ዝበጺሑ ገለባእታታት ህዝባዊ ሓይልታት ብዝብል ስም ዝተፈንጨለሉ ንምፍንጫል ስዒቡ
ተጋድሎ ሓርነት ኤርትራ ሜዳ ኤርትራ ካብ ሓደ ውድብ ንላዕሊ ክጸውር ኣይክእልን ብዝብል ጭርሖ ኣንጻረይ ቆይሞም ኣብ ልዕሊ ዝበለቶም ኣባላት ህዝባዊ ሓይልታት ኣብ ውሽጢ ጀብሃ ተሪፎም ዝነበሩ ዴሞክራስያውያን ባእታታትን ኩናት ዝኣወጀትሉ ወቕቲ ነበረ። ምምጻእ ሳልሕ ናብ ሶማልያ ምስቲ ተጋድሎ ሓርነት ኤርትራ ሓፋሽ ውድባት ህዝባዊ ሓይልታት ንምጥፋእ ዘበገሰቶ ወፍሪ ስለ ዝተጋጠመ ኣባል ታሕኤ ክነስውን ሶማል ውሕስቲ ነበረትን። ስለዚ ናብ ሜዳ ወሪዱ ምስ ህዝባዊ ሓይልታት ንምስላፍ ኣብ 1975 ካብ ሶማል ናብ ዓደን ኣምርሐ። ካብ ዓደን ድማ ናብ ሜዳ ኣትዩ ኣብ መወዳእታ 1975 ወይ መጀመርያ 1976 ናብ ህዝባዊ ሓይልታት ሓርነት ኤርትራ ተጸንበረ። ምርምር ብጻይ ገምግሞ ጓዕዘኻ ናርኻ ወንጭ ዘክር ጀጋኑኻ ዓርበኛ ይነብርኒዩ ታሪኹ ዝውረስ ምርምር ብጻይ ገምግሞ ጓዕዘኻ ናርኻ ወንጭ ዘክር ጀጋኑኻ ሳልሕ ግቡእ ወተሃደራውን ፖለቲካውን ትምህርቱ ድሕሪ መቕሳሙ ናብ ኣሃዱ ከቢድ ብረት ተመዲቡ ገድላዊ ጉዕዞ ጀመረ። ኣብቲ ተራ ነዊሕ ኣይጸንሐን። ዝነበሮ ፖለቲካዊ ብቕዓትን ብስለትን ተራእዩ። ኣብ መምህርና ዘጥርዮ ተመክሮ ኣብ ግምት ኣትዩ ናብ ናይ ሽዑ ሃገረ ደቡብ የመን ተላኢኹ ዝያዳ ፖለቲካዊ ትምህርቲ ደለበ። ብድሕሪ እዚ ኣብ ክፍሊ ተዓሊም ህዝባዊ ግንባር ከም መምህር ፖለቲካ ኮይኑ ሰርሐ። ክፍሊ ተዓሊም ህዝባዊ ግንባር ኣብቲ ሽዑ ጊዜ ብበዓል ኣስቴር ፍስሓ ጽዮን፣ በራኺ ገብረ ስላሴ፣ እስቴፋኖስ ስዩም ዝኣመሰሉ ብሉጻት መምሃራን ዝተመልአ ነበረ። ሳልሕ ድማ ከም መምህር ካብ ምዃን ሓሊፉ ከም ኮሚሽነር ክፍሊ ወተሃደራዊ ተዓሊም ብምዃን ብደረጃ ሓላፍነት ተጋደልቲ ትውድብ ገና ካብ ፈለምኦም ብወተሃደራውን ፖለቲካውን መዳይ ክሕይዱ ከምቲ ብብዙሓት ዝዕለለሉ ቅድሚ ምስላፍ ዝነበሮም ፍልልያት ኣጽቢቦም ኣብታ ገድሊ እትብል ቁራዕ ተጠጢቖም ሓደ ዕላማን መንነትን ሒዞም ዝወጽሉ ሓያል ስነ ሓሳባዊ መሰረት ከንጽፍ ዝኸኣለ ነበረ። ምስ ምስፋሕ ናይቲ ሰውራ ንዝበዝሕ ዕማማት እትውድብ ዝከታተልን ዘዋሃድን ዝነበረ ቤት ጽሕፈት ምክትል ዋና ጸሓፊ ኢሳያስ ኣፈወርቂ እውን ምስ ዝነበሮ ተራ ዝኸይድ ዓቕሚ ሰብ የልዮ ነበረ። ስለዚ ተጋዳላይ ሳልሕ ካብ ዝነበሮ ናይ ክፍሊ ተዓሊም ሓላፍነት ተሳሒቡ ኣብ ቤት ጽሕፈት ምክትል ዋና ጸሓፊ ከም ሰክረታሪ ኮይኑ ንኸገልግል ተመዘ። ሳልሕ ኣብቲ ጽፍሒ ንነዊሕ ዓመታት ሰርሐ። ኣብቲ ካብ ዝተፈላለዩ ክፍልታትን ኣህዱታትን ዝተዋጽኡ ንዋና ጸሓፊ ዘማኽሩን ዝሕግዙን ጸሓፍቲ ዝተማእከልሉ ቤት ጽሕፈት ሰክረታራት ሳልሕ ሓላፍን ኣዋሃድን ኮይኑ ተመደበ። መጀመርያ ምክትል ዋና ጸሓፊ ጸኒሑ ድማ ዋና ጸሓፊ ዝኾነ ኢሳያስ ኣፈወርቂ ካብ ቦታ ናብ ቦታ ኣብ ዝንቀሳቐሰሉ ስራሓት ቤት ጽሕፈት እውን ደው ከይብልን ብሰንኪ ብኩራት ኢሳያስ ኣገደስቲ ዕማማት ንኸይሰናኸልን ኣብ ምግባር ተራ ሳልሕ ጉሉሕ ነበረ። ኣብ 1987 ካልኣይ ውድባውን ሓድነታውን ጉባኤ ህዝባዊ ግንባር ሓርነት ኤርትራ ክግበር እንከሎ ሳልሕ እውን ከም ኣባል ማእከላይ ሽማግለ ህዝባዊ ግንባር ኮይኑ ተመርጸ። ድሕሪ እቲ ጉባኤ ህዝባዊ ግንባር ወተሃደራዊ ዓቕሙ ጥርዚ ዝበጽሓሉ ካብቲ ናይ ምክልኻል መድረኽ ወፂኡ መጥቃዕታት ዝጀመረሉን ወቕቲ እዩ ነይሩ። ምስ ወተሃደራዊ ዓወታት ተኣሳሲሩ ስርዓት ደርጊ ምውዳቑ ከም ዘይተርፍን ሓርነት መላእ ኤርትራ ዝብሰረሉ ዕለት ነዊሕ ከም ዘይከውንን ጉሙት ነበረ። እናሰፍሐ ዝኸደ ሓራ መሬትን ርጉዝ ዝመሰለ ውድቀት ደርጊ ስዒቡ ክህሉ ዝኽእል ምሕደራን ድማ ኣብ ፖለቲካዊ ክንፍታት እቲ ግንባር ቀንዲ ዛዕባታት ኮኑ። ኣብ መጻኢት ኤርትራ መሰረት ክኾኑ ዝኽእሉ ቻርተራት ተቋማት
ዕላማታትን ንምጽናዕን ምድላውን ዝተፈላለዩ ስራሓት ተጀመረ። እንተኾነ ዋና ጸሓፊ ናይቲ ውድብ ኢሳያስ ኣፈወርቂ ቤት ጽሕፈቱ ረረጥሪጡ ኣብ ፈቆዶ ቦታታት ዝዘረሉ እዋን ኮነ እሞ ሓላፍነት ቤት ጽሕፈት ናብ እንግዳዓ ሳልሕ ወደቐ። ንሱ ንዝተፈላለዩ ሕቶታት ግንባር ንምምላስ ኣብ ዝስዕረሉ ብኩራት ኢሳያስ ካብ ቤት ጽሕፈቱን ኣብ ውሳነታት ዘርእዮም ምድነጓያትን ብዙሕ ሽግራት ክፈጥር ጀመረ። ሳልሕ ዝተዳናጎዩ ውሳነታትን ጉዳያትን ንኽፍጸሙ ኣብ ልዕሊ ኢሳያስ ጸቕጢ ይገብር ነበረ። ፍልልይ ሳልሕን ኢሳያስን እምበኣር ካብ ሽዑ ጀሚሩ ክጐልሕ ምጭቕጫቖም ድማ ክሕይል ከም ዝጀመረ ይንገር። ኣብ 1991 ናጽነት መላእ ሃገረ ኤርትራ ክብሰር እንከሎ ብኣንጻር እቲ ምስ ፕሬዚደንት ዝነበረ ዘይምቅዳው ተመክሮን ክእለትን ሳልሕ ጐሲኻ ቤት ጽሕፈት ዋና ጸሓፊ ይኹን ፕሬዚደንት ንኻልእ ሰብ ክትህቦ ዝከኣል ኣይነበረን። ስለዚ ድሕሪ ናጽነት እውን እንተኾነ ሳልሕ ነቲ መጀመርያ ቤት ጽሕፈት ዋና ጸሓፊ ጸኒሑ ድማ ቤት ጽሕፈት ፕሬዚደንት ዝተሰሚየ ኣካል ከም ኣዋሃዲ ኮይኑ ከመሓድሮ ጸንሐ። ሳልሕ ኣብ 1994 ኣምባሳደር ኤርትራ ኣብ ሃገረ ሱዳን ኮይኑ ተመዲቡ ነቲ ብሰንኪ መንግስቲ ኤርትራ ዝሕብሕቦም ዕጡቓት ተቃዋምቲ መንግስቲ ሱዳንን መንግስቲ ሱዳን ዘሳስዮም ተቃዋምቲ መንግስቲ ኤርትራን ኣምኽንዩ እናሻብ ክብለጠቕ ዝብል ዝነበረ ዝምድና ኤርትራን ሱዳንን ንምድልዳልን ንምርግጋእን ሰሪሑ። ሳልሕ ኣብ 1994 ኣብ ዝተኻየደ ሳልሳይ ውድባዊ ጉባኤ ህዝባዊ ግንባር ኣባል ማእከላይ ሸማግለ ብምዃን ተመርጸ። ከም ኩሎም ኣባላት ማእከላይ ሸማግለ ድማ ኣባል ሃገራዊ ባይቶ ኤርትራ እውን ኮነ እሞ ኣብ ህንጸታ ሓዳሽ ሃገር ዝለዓለ እጃም ከበርክት ዝኽእሎ ጸፍሐ ሓዘ። ናንታ ተባዕ ዋሳ ናንታ ተባዕ ዋሳ ናንታ ተባዕ ዋሳ ናንታ ተባዕ ዋሳ እግረን ተተርኣሶ እግርኻ ተርኣሳ ኩርኳሕን ልቓሕን የብሉን መለሳ ሓደ ካብኮነ ግን ኩርኳሕ ይሕሸካ ኩርኳሕ ጥሪት ስድራ ጥሪት ናይ ሓደራ ኣብ 1995 ሳልሕ እሪስ ከኪያ ካብ ናይ ሱዳን ናይ ኣምባሳደርነት መዙ ተሳሒቡ ኣብ ሚኒስትሪ ጉዳያት ወጻኢ ከም ምክትል ሚኒስተር ጴጥሮስ ሰሎሞን ኮይኑ ተመደበ። ምስ ሚኒስተር ጴጥሮስ ሰሎሞን ብምዃን ድማ ነቲ ኤርትራ ብሰንኪ ደሴታት ሓንሽ ዝቑር ምስ የመን ዝኣተወቶ ዲፕሎማስያዊ ክርክር ብሰላማዊ መንገድን ኣህጉራዊ ሽምግልናን ክዕርፍ ጽዒሩ። ኣምባሳደር ሳልሕ እሪስ ከኪያ ሕጂ እውን ኣብ ሱዳን ንነዊሕ ኣይጸንሐን። ናብ ኣስመራ ተመሊሱ ከም ሚኒስተር መጓዓዝያን መራኸቢታትን ኮይኑ ንኽሰርሕ ተመዘዘ። ንኽልተ ዓመታት ድማ ኣብቲ ጽፍሒ ብብቕዓትን ተወፋይነትን ኣገልገለ። ነሓሰ 2000 ዓመተ ምህረት እቲ ብሳልሳይ ወራር ዝፍለጥ ደቡባዊ ግጭት ኢትዮ ኤርትራ ምስ ዓረፈ ባይቶ ተኣከበ። ኣብቲ ባይቶ ብኸበድቲ ሕቶታትን ክርክራትን ዝተመልኣሉ ኣኼባ ፕሬዚደንት ኢሳያስ ኣኼባታት ከይካየድ ምዕጋቱ ኩናት ብውልቂ ምምርሑ ንመስርሕ ዴሞክራሲ ኤርትራ ዕንቅፋት ምዃኑ ተጠቒሱ ተገምገመ። ኣብቲ ርሱን ክርክራት ብኩራት ኣኼባ ካቢነ ሚኒስተራት ተላዒሉ ኣብ ዝተገምገመሉ ሚኒስተር ሳልሕ ከኪያ ፕሬዚደንት ብሰንኪ ኩናት ኣኼባ ክጽውዕ ይኽእል ዘይምንባሩ ምስ ገለጸ ሳልሕ ኣኼባ ሚኒስተራት ኣብ ጊዜ ይግበርን ኣነ ካብ ሚኒስተር ኮይነ ክሰርሕ ካብ ዝጅምር እኳ 2 ዓመታት ተቕፂረ ኣለኹ ግን ክሳብ ሕጂ ኣኼባ ርአ ይፈልጥን ክብል ርእቱ ቕረበ። ኣብ ቅድሚ እቲ መላኺ ግን
محتاج كبنيو محساب بدليو سباو جيجا ألكا مبال دما أبتقفو زي في اللي يحلنقو أبوتا حنا خد قمة يقبر مينيستر صالح كيكياون كم أقد أما صباحتي رئيتو زغرب له معالتي كاب سرحو 5 عليه أمسايا أدما أما حداري كتما عسب كوينو كسرح كم استمدزه زعبر دبدب ببصحو ناب عسب تلاقيخو نخم حدر ذيكونا بميلا كابتن بودو منجدي أنصار ملكي كبده زجمر بصاتو نمرحقو سجبر فتنة مخانو يسحت سلازي نسون دبدب ببصحاف نختم عسب كيدا نخم حدر صوهبن حلافنت عزيز زريون زمسكن لوني انت هنا ابز حج اوان نتحلافنت كقبلو دلو يلخون انت تقائلو ناب سيفيلاو نابرا نخمرح كان منغستي كفانو يفقد اللي كبل زي صبوي حتى اغربه حتى مرسي رخبن نتزقات امو كاب سراح ناي منبرار كستت صالح بخمسي قلصو غازيتا أدماس كم زيلي حدد ناتكا خاب سلطان موراد مسهلو بوليتيكا وخونتات زتأساسر دويو نبريزنت زغربو حتو سلز نبرأيو كاب سلطان تقاليو زبل زرباتات ون يسمعيو حق النتالو ودو صالح كم زيلي ملس بزعبا زو قداي كاب سمي انتبقيسة وي أمنا انتتات تنتانا تموركيسة كملس ايدلن سلازي إذا حتوزي أنا خملسو زخيل ايكونن اتي زملكوتا أكال انت ملسو يحيش أنا دما بورشا سلازي بتصحني أبسرح منغستي حالي اي حالي دك أسليتي سينا زحرلو قد ايكونن أبزخونا اوان كفانو خاا قربي حدا زقد سني قد انتلو إذا بمسوات أشحات استرخبت هاجر سلام كتركب زباب قصانت وفقيلو كنبر الله عامي بزفقدو كسرحي أب سلطان هالي خاء نزع لامازي كك على سي بمبال كاب سلطان مرادو كاب قالسو كمزي عنكفو يحبر كون دما كم أول بايتون ما أكلا شماغل هكدفن مس بصوتو بمخان قام كتكبر مرجع خكايد سرعة خيباتات كجبر وزته زبل حتوتات العلو قالسو قصله اتو حتى حفاش حزبن مبزحة حلفتن اكوان تنبره نحتو بقلع من قد اغريبهم بفيرمو دريعهم كسامو داتا سقرا قرص صالح سركبهم 15 أبالات بايتو ترايد أنا برو كم كلهم توم حتت دما دبيا توادي دلو دحر مصنع أب 18 مسكرن كلتش عن حدن نحوارو خيدو نابزي ملسو شلاتة جوية كساب حجي ندارقا ربع زمن دهاي صالح أي فلتن استسور اللوت أشاء سوحت أمريت سبولع سرعات كساب زقوة سعدما اتي ورق أو حربنيا تعافينو يركب وحدات كابت سرعات زملو تأثرتو نبرقن صالح كيكيا زبل سمو نقر السأسي بزيكا أسر قطر شدوشة بخالد صوئنا ينفدتن يبلو تقادالاي ممهر أمباسادر وكيل حزبي صالح الرئيس كيكيا كم حبريتا أتم أسرتو نبر أبا 13 سنة كلتشحن 3 عامة مهرت تسوي يبلو وينا
እታ ሳልሕ ዝተጋደለላ ሃገር ድሮ ምስላ ተደዊኑ ናብ ዘበነ ኦሪት ተመሊሰ እያ እቲ ንባዕሉ ካብ ማሕዩር ኣብ ዘይሓይሽ ህይወት ዝሰጠመ ህዝቡ ደሃይ ሳልሕ ክሓትት ኣይደፈረን በዓልቲ ቤት ሳልሕ ወይዘሮ ጽጋህና ደሃይ ሰብኣያ ኸይረኸበት ሰለስተ ውልዳታ ንበይና ኸተዕቢ ተሓድገት ደቁ ከም ኣቦኦም ትምህርቲ ጸጊቦም እኳ እንተኾኑ ኣብታ ወለዶም ዝተጋደሉላ ሃገር ንምንባር ተጸጊሞም ከም ኩሉ ኤርትራዊ ኣደዳ ስደት እዮም ኮይኖም ብርግጽ ስእሊ ሳልሕ ክሕገኽ ስሙ ክርሳዕ በቲ ስርዓ ዝግበር ፈተነ ክሳብ ሎም ኣይዓረፈን ግን ሳልሕ ዝርሳዕ ኣይኮነን ክርሳዕ እውን ኣይኮነን ክሳብቲ ኣብ ልብታትና ዝተተኽለ ሓወልቱ ኣብ ባይታ ዝህነጽ ድማ ወትሩ ክዝከር እዩ ተጋዳላይ ሳልሕ ወትሩ ኣብ ልብና ኣለኻ